ንኤርትራውያን አካየቲ ጉጅለታት መንእስያት ግደፍ ኣብ ምብራቃዊ ዞባ ሕቡራት መንግስታት አሜሪካ ናይ አሰልጠንቲ ስልጠና ኣብ ከተማ ፊላደልፊያ ተዋሂቡም እቲ ካብ ከተማታት ቦስተን ፊላደልፊያ ሃሪስበርግ ኒውዮርክን ዋሽንግተን ዲሲን ንዝመጹ መንእስያት ዝተዋሃበ ስልጠና ውድባዊ ዕዮ ንምሕያል ኣብ ዝሕግዝ ኣምራት ሜላታት ኣገባባትን ከምኡውን ኣብ ጉዕዞ መስርሕ ህንጸት ሃገር ንመንእሰይ ወለዶ ተነቢሩሉ ዘሎ ታሪኻዊ ሓላፍነት ንኽስከም ንምዝኽኻር ኮይኑ መበል ሻድሻይ ግዜ ከም እተዋህበ ሓላፊ ውድባዊ ጉዳያትን መንእስያትን ኣቶ ዳዊት ሃይለ ሓቢሩም ወይዘሮ ሶፊያ ተስፋ ማርያም በወገን ኣብ ዝሃበቱ ኣስተምህሮ መንእሰይ ወለዶ ነቲ ኤርትራዊ ክብርታት በሊልካ ሃገራዊ መንነት ንምሕሳስ ዝእለም ውዲታት በኣጋ ተረዲዮም ብመስዋእቲ ንዝተረኽበትን ዝተዓቀበትን ናጽነቱ ንምድራዕ ናብ መጻ ወለዶ ንምስግጋርን ተወዲቡ ብንቕሓትን ተወፋይነትን ንኽቃለስ ዝሕግዝ ብሰነዳት ዝተሰነየ ጭብጣት ኣቕሪባም ኣባላት ኣዋሃዲት ሽማግለ መንእስያት ግደፍ ሰሜን ኣሜሪካ ድማ ንዓቕምን ብቕዓትን ሰልጠንቲ ዘበርኹ ስልጠናታት ድሕሪ ምሃብ ኣቐዲሙ ዝተዘርግሐ መደብ ስራሕ በብዓውዱ ክትዕ በምክያድ ኣብ ውዳቤ ንቕሓት ምዕቃብ መንነትን ባህልን ምሕያል ሞያውን ቁጠባውን ኣበርክቶም ከምኡውን ኣብ ውሽጥን ወፃእን ዝርከቡ ኤርትራውያን ኣብ ኩሉ መድያት ዕዉታት ንኽኾኑ ኣበርቲዖም ከም ዝቃለሱ ኣረጋጊጾም እዚ በአካያዲት ጉጅለ ግደፍ ዝውሃብ ናይ አሰልጠንቲ ስልጠና ኣብ 4 ዞባታት ሕቡራት መንግስታት አሜሪካ ዝውሃብ ዓመታዊ መደብ ምዃኑ ካብቲ ቦታ ዝበፅሐና ሓበሬታ ኣረዲዮም